ሰላም ክቡራት ተኸታተልቲ፣ ንሎሚ 8 ጥቅምቲ 2022 ኣብ ዝተዳለወ ዜናታት፣ ኤርትራ ንክስታት ሕብረት ኤውሮጳ ዝሃበቶ መልሲ፣ ኣብ ትግራይ ሕጂ እውን ህይወት ሲቪላውያን ዘስኣነ መጥቃዕቲ ምፍጻሙ ምሕባሩ፣ ኣብ ጅቡቲ ኣብ ልዕሊ ሰራዊት እታ ሃገር መጥቃዕቲ ተፈጺሙ ምህላዉ፣ መርማሪ ኮሚሽን ሰብኣዊ መሰላት ኣብ ኢትዮጵያ ስልጣኑ ምንውሑን ኣብ ጋምቢያ ዝተረኣየ ሞት ህጻናት ምስ ናይ ህንዲ ሽሮቦ ምትሕሓዝ ከም ዘለዎ ውድብ ጥዕና ዓለም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ነቲ ሕብረት ኤውሮጳ ዘውጽኦ ኤርትራ ዝጠቐሰ ብይን ዘለዎ ተቃውሞ ገሊጻ። ኣብቲ ብሚኒስትሪ ዜና ኤርትራ ወጺኡ ዘሎ ናይ ተቃውሞ መልሲ ከኣ፣ ሕብረት ኤውሮጳ ኣብቲ ብዕለት 6 ጥቅምቲ 2022 ዘውጽኦ ውሳነ፣ ኣብ ቀረባ እዋን ኣብ ትግራይ ዝተረኣየ ናይ ሰብኣዊ መሰላት ኩነታትን ብፍላይ ድማ ናይ ህጻናት ዝብል ባይቶ ኤውሮጳ መሰረት ዘይብሉን ዘይተጸንዐን ክስታት ኣብ ልዕሊ ኤርትራ ኣቐሚጡ ኢሉ። እቲ ውሳነ ንኤርትራ ኣብ ግጭት ትግራይ ኣዕናዊ ተራ ተጻዊታ ብምባል ዝኸስስ ኮይኑ፣ ዋላ እኳ ዕሽነት እንተመሰለ ንኢትዮጵያ ወሪራ እውን ኢሉ እዩ ክብል እንከሎ፣ እዚ ከኣ ቅቡል ኣይኮነን ክብል እዩ እቲ ሚኒስትሪ ኣብ ዘውጽኦ መግለጺ ነጺግዎ ዘሎ። እቲ ሚኒስትሪ ቀጺሉ፣ ፓርላማ ሕብረት ኤውሮጳ ኣብ ልዕሊ ኤርትራ ብዘይ ምኽንያት ናይ ነዊሕ ታሪኽ ዘለዎ ተጻብኦ ኣለዎ፣ ሕጂ እውን እቲ ዳሕረዋይ ውሳነ ፍጹም ድንቁርና ወይ ኮነ ኢልካ ምጥምዛዝን መበገስን ዳይናሚክስን ኲናት ምርጫ ናዕብን ህወሓት ዘርኢ እዩ፣ ከምኡ እውን ድርብ መለክዒ ትርጉም ኣህጉራዊ ሕግን ዝተመስረተ ኣሰራርሓ መንግስትን ምሃብ እዩ ድሕሪ ምባል፣ እቲ ሚኒስትሪ ንህወሓት ምስ ሕብረት ኤውሮጳ ኣተሓሒዙ ዝተፈላለየ ክስታት ከቐምጥ እንከሎ፣ ንውዕል ኣልጀርስ እውን ጠቒሱ እዩ ዝርከብ። ኣብ መወዳእታ ናይዚ ተቃውሞ ድማ፣ ባይቶ ኤውሮጳ ብሓቂ ነቲ ፈጻሚ ናጻ ንምግባር ነቶም ግዳያት ምኽሳስ፣ ከምኡ እውን ብስም ሰላምን ሰብኣዊ መሰላትን ዘይሓላፍነታዊ ውሳነታት ኣውጺኡ ኣሎ ክብል እንከሎ፣ ፓርላማ ኤውሮጳ ንኤርትራ ንኢትዮጵያ ወሪራ ኢሉ ዘቕረቦ ክሲ ድማ መልሲ ክወሃቦ ካብ ዝግብኦ ኣዝዩ ዘስሕቕ እዩ ክብል፣ እዚ ሚኒስትሪ ነቲ ሕብረት ኤውሮጳ ኣብ ልዕሊ ኤርትራ ዘቕረቦ ክስታት ኣመልኪቱ ናይ ተቃውሞ መልሲ ሂቡ ዝርከብ። ከም ዝፍለጥ፣ ሕብረት ኤውሮጳ ምትእትታው ሰራዊት ኤርትራ ኣብ ኲናት ትግራይ ነቲ ኲናት ብሰላም ንምፍትሑ ኣብ ዝግበር ዘሎ ጻዕሪ ይሓላልኽ ኣሎ ክብል እዩ ከሲስዎ ነይሩ። መንግስቲ ኢትዮጵያ ዘይሻራዊ ኣይኮነን ኢሉ ተቃውሞ ዘስምዓሉ መርማሪ ኮሚሽን ግህሰት ሰብኣዊ መሰላት ውድብ ሕቡራት ሃገራት ንመጻኢ ሓደ ዓመት ስርሑ ክቕጽል ስልጣኑ ተናዊሑ። ኣባላት ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብዓርቢ 7 ጥቅምቲ ኣብ ጀኔቫ ኣብ ዘካየድዎ ኣኼባ፣ እቲ ኮሚሽን ነቲ ዝጀመሮ ገበናት ናይ ምጽራይ ስርሑ ክቕጽል ብድምጺ ብልጫ ወሲኖም። ኢትዮጵያ ነቲ መርማሪ ኮሚሽን ካብ ዝምስረት ኣትሒዛ ተቃውሞኣ ክተስምዕ ዝጸንሐት ኮይና፣ ብፍላይ ባጀት ከይምደበሉ ዝገበረቶ ጎስጓስ ከም ዘይሰመረ ይዝከር። መንግስቲ ኢትዮጵያ እቲ ሰለስተ ኣባላት ዝሓቖፈ ጉጅለ ምስቲ ኣብ ትግራይ ዝካየድ ዘሎ ኲናት ብዝተኣሳሰር ዝተፈጸሙ ገበናት ኣመልኪቱ ፈላማይ ጸብጻቡ ድሕሪ ምቕራቡ ተቃውሞ ኣስሚዑ ነይሩ እዩ። መርማሪ ኮሚሽን ግህሰት ሰብኣዊ መሰላት ስርሑ ክቕጽል ዝሓትት ውሳነ ቸክ ሪፓብሊክ ብስም ሕብረት ኤውሮጳ ዘቕረበቶ ኮይኑ፣ ብጸቢብ ፍልልይ ድማ ጸዲቑ ኣሎ። ካብተን 47 ኣባል ሃገራት ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት፣ እተን 21 ንቐጻልነት ስራሕ ናይቲ መርማሪ ጉጅለ ዝደገፋ ኮይነን፣ እተን 19 ድማ ተቓዊመን። ኩለን ኣባላት እቲ ቤት ምኽሪ ዝኾና ሃገራት ኣፍሪቃ ነቲ ውሳነ ክቃወምኦ ተራእየን እየን። ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሑሴን ነቲ ውሳነ ኣመልኪቱ ኣብ ትዊተር ገጹ ኣብ ዘስፈሮ፣ ነዚ ፖለቲካዊ ተልእኾ ዘለዎ ኮሚሽን ስርሑ ንክቕጽል ሓንቲ ኣፍሪቃዊት ሃገር እኳ ዝደገፈት የላን ክብል ጽሒፉ። መርማሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ንዝተፈጸሙ ገበናት ኣንጻር ሰብኣውነት ብቐንዱ መንግስቲ ኢትዮጵያ ተሓታቲ ምዃኑ ኣብ ዝሓለፈ ወርሒ መስከረም ኣብ ዘውጽኦ ሓድሽ ጸብጻብ ገሊጹ ነይሩ እዩ። እሙን ንዝበሎ ምንጪ ሓበሬታ ምርኩስ ዝገበረ ጸብጻብ ኮሚሽን ሰብኣዊ መሰላት ከም ዘመልክቶ፣ ሓይልታት መንግስቲ ኢትዮጵያ ንደቂ ተባዕትዮ ተጋሩ ዕላማ ዝገበረ መጠነ ሰፊሕ ቅትለት ፈጺሞም ኣለዉ ይብል። እቲ መርማሪ ጉጅለ ጥሜትን ጾታዊ ዓመጽን ከም መሳርሒ ኲናት የገልግል ምህላዉ መርትዖ ከም ዘለዎ ኣብ ዘውጽኦ መግለጺ ኣስፊሩ እዩ። መንግስቲ ኢትዮጵያ ግን ነቲ ብኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝወጸ ጸብጻብ ነጺግዎ ነይሩ እዩ። ኢትዮጵያ እቲ ዝወጸ ጸብጻብ ህዉኽ፣ ደረጃኡ ዘይሓለወን ናቱ ኣጀንዳን ዘለዎ ብምባል እያ ክትነጽጎ ጸኒሓ። ኣብ ትግራይ ደንጎላት ኣብ ዝበሃል ከባቢ ብዝተፈጸመ ደብዳብ ነፈርቲ ሓሙሽተ ሰባት ከም ዝሞቱን 37 ከም ዝቖሰሉን ሓደ ዶክተር ንማዕከን ዜና ቢቢሲ ሓቢሩ። እቲ ትማሊ ብዓርቢ ብሰብ ኣልቦ ነፋሪት ዝተፈጸመ መጥቃዕቲ ኣየር ካብ ርእሰ ከተማ መቐለ 30 ኪሎ ሜትር ርሒቓ ኣብ እትርከብ ደንጎላት ከም ዝተፈጸመ ተገሊጹ። ላዕለዋይ ዳይሬክተር ሆስፒታል ዓይደር መቐለ ዶክተር ክብሮም ገብረስላሴ ከም ዝገለጾ፣ ካብቶም ዝተጎድኡ እቶም ሸውዓተ ዓብዪ መጥባሕቲ ዘድልዮም ክኾኑ እንከለዉ፣ እቶም ካልኦት ድማ ዝተፈላለየ ደረጃ መጉዳእቲ ከም ዘጋጠሞም ገሊጹ። ኣብቲ ክልል ኣጋጢሙ ብዘሎ ምቁራጽ መራኸቢታት ኣብ ካልኦት ከባቢታት ዝተፈጸሙ ተወሰኽቲ ደብዳብ እንድሕር ኣለዉ ሓበሬታ ኣይተረኽበን ኣሎ። ማዕከን ዜና ሮይተርስ ንሚኒስተር ዲኤታ መራኸቢታት ዶክተር ለገሰ ቱሉ፣ ኣፈኛ ሓይሊ ምክልኻል ኮሎኔል ጌትነትን ኣዳንን ወሃቢት ቃል ቀዳማይ ሚኒስተር ቢለኔ ስዩምን ከዛርብ ፈቲኑ መልሲ ከም ዘይረኸበ ገሊጹ እዩ። መራሕቲ ትግራይን ምንጭታት ዓለም ለኻዊ ትካላት ረድኤትን ኣብ ዝሓለፉ ሒደት ሰሙናት ተመሳሳሊ መጥቃዕቲ ከም ዝተፈጸመ እኳ እንተገለጹ፣ ካብ መንግስቲ ዝወጸ ሓበሬታ የለን። ኣብ ዓዲ ዳዕሮ ዝተባህለ ቦታ ተመዛበልቲ ዝተዓቕብሉ ኣብ ዝተባህለሉ ቦታ ብዝተፈጸመ መጥቃዕቲ ኣየር ብርክት ዝበሉ ሰላማውያን ሰባት ከም ዝሞቱ ሰራሕተኛታት ትካል ረድኤት ገሊጾም ነይሮም እዮም። መንግስቲ ኢትዮጵያ ቅድሚ ሕጂ ብሰራዊት ዝፍጸም ደብዳብ ነፈርቲ ንወተሃደራዊ ማእከላት ጥራሕ ዕላማ ዝገብር ምዃኑ ክገልጽ እዩ ጸኒሑ። ኣብ ዝሓለፈ ሰሙን ኣብ ዓዲ ዳዕሮ ዝተፈጸመ ደብዳብ ነፈርቲ ብዝምልከት እውን መንግስቲ ኢትዮጵያ ኣብ ዘውጽኦ ሓበሬታ ኣብ ልዕሊ ዝተመርጹ ወተሃደራዊ ዕላማታት ስጉምቲ ከም ዝወሰደ እዩ ገሊጹ። መራሕቲ ትግራይ ግና ዕላማ እቲ መጥቃዕቲ ሰላማውያን ሰባት ምዃኖም እዮም ዝኸሱ። ኣብ ሃገረ ጅቡቲ ኣብ ልዕሊ ሰራዊት እታ ሃገር በቶም ዓፋር ተቃወምቲ ሓይልታት ዝኾኑ መጥቃዕቲ ከም ዝተፈጸመ ተገሊጹ። ኣብቲ ኣብ ልዕሊ ጋራቢስታን ዝበሃል ከባቢ ዝነብሩ ሰራዊት ዝተገብረ መጥቃዕቲ እቶም ገበርቲ ኣባላት እቲ ፍሩድ ኣርመ ዝበሃል ዕጡቕ ጉጅለ ከም ዝኾኑ ክግለጽ እንከሎ፣ ካብ ሰራዊት ጅቡቲ ከኣ በቲ መጥቃዕቲ ሸውዓተ ህይወቶም ክስእኑ እንከለዉ፣ ኣርባዕተ ቆሲሎም፣ ሽዱሽተ ድማ ደሃዮም ከም ዘይተፈለጠ ዘሎ ተገሊጹ። ፕሬዚደንት ጅቡቲ ነዚ መጥቃዕቲ ኣመልኪቱ፣ ነቲ መጥቃዕቲ መጀመርታ ግብረ ሽበራዊ መጥቃዕቲ ክብሎ እንከሎ፣ ነቲ ተግባር ድሕሪ ምኹናን ንስድራ ቤት ግዳያት ልባዊ ሓዘን ይገልጽ ብምባል፣ ነቲ ተግባር ዝፈጸሙ ኣብ ትሕቲ ቁጽጽር ንምእታው ድማ ናብቲ ከባቢ ሓደሽቲ ወተሃደራት ተሰዲዶም ከም ዘለውን ህዝቢ እቲ ከባቢ ድማ ምትሕብባር ክገብር እዩ ጻውዒት ኣቕሪቡ ዝርከብ። ውድብ ጥዕና ዓለም እቲ ኣብ ጋምቢያ ዘጋጠመ ሞት 66 ህጻናት ምስቶም ኣብ ህንዲ ዝተሰርሑ ኣርባዕተ ሽሮቦ ሰዓል ምትእስሳር ክህልዎ ከም ዝኽእል ኣጠንቂቑ። እቶም ኣፋውስ ብናይ ህንዲ ኩባንያ መይደን ፋርማሲቲካልስ ዝፈረዩ ኮይኖም፣ ብዛዕባ ድሕነቶም ውሕስና ክህብ ከም ዘይክእል እቲ ውድብ ሓቢሩ። እቲ ኣፍራዪ ኣፋውስ ትካል ክሳብ ሕጂ ርእይቶ ኣይሃበን ኣሎ። ሰበ ስልጣን ህንዲ፣ ውድብ ጥዕና ዓለም ኣብ መንጎቶም ሽሮቦን እቲ ሞትን ዘሎ ምትእስሳር ዝምልከት መርትዖታት ከቕርብ ከም ዝሓተቱ ይገልጹ። ውድብ ጥዕና ዓለም እቶም መድሃኒታት ፕሮሜታዚን ኦራል ሶሉሽን፣ ኮፌክስማሊን ቤቢ ካፍ ሲሮፕ፣ ማኮፍ ቤቢ ካፍ ሲሮፕን ማግሪፕ ኤንኮልድ ሲሮፕን ዝበሃሉ ምዃኖም ኣለልይዎም ኣሎ። እቶም ኣርባዕተ ፍርያት ኣብ ጋምቢያ ዝርከቡ እኳ እንተኾኑ፣ ብዘይ ስሩዕ ዕዳጋታት ናብ ካልኦት ሃገራት ወይ ዞባታት ተዘርጊሖም ክኾኑ ይኽእሉ እዮም ክብል ውድብ ጥዕና ዓለም ወሲኹ ኣብ መርበብ ሓበሬቱ ኣብ ዘውጽኦ መጠንቀቕታ ይሕብር። ነዞም ሽሮቦታት ምጥቃም ብፍላይ ኣብ ህጻናት ከቢድ መጉዳእቲ ወይ ሞት ከስዕብ ከም ዝኽእል እዩ እቲ ውድብ ዘጠንቅቕ። ውድብ ጥዕና ዓለም ኣብ መወዳእታ ወርሒ ሓምለ ኣብ ጋምቢያ ኣብ ትሕቲ 5 ዓመት ዝዕድሚኦም ህጻናት ሕዱር መጉዳእቲ ኩሊት ከም ዝወሰኸ ሰብ መዚ ሕክምና ምግላጾም ስዒቡ እዩ ነዚ መጠንቀቕታ ኣውጺኡ። መንግስቲ ጋምቢያ ካብ ሽዑ ኣትሒዙ እቶም ሽሮቦታት ኣጊዱ ሰባት ኣብ ክንድኡ ከኒና ክጥቀሙ ከም ዘተሓሳሰበ ይዝከር። ካብቲ እገዳ ጀሚሩ ቁጽሪ ዝሞቱ ሰባት እናነከየ እኳ እንተመጸ፣ ኣብ ዝሓለፉ ክልተ ሰሙናት ግና ካልኦት ክልተ ሞት ከም ዝተመዝገበ ዳይሬክተር ኣገልግሎት ጥዕና ጋምቢያ ሙስጠፋ ቢታይ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።